سلام كما يصنحوا كبرات تخطاتلته نلوم حاموس مشت شعة تقمت 2025 زتدالو حدش زيناتات حيزالكم قريبا لخو مكتتالكم يعدم فلما كندبتاتو አቶ ጌታቸው ረዳን ቀዳም ሰር ኢትዮጵያ አብይ አህመድን በዛዕባ ጎራብ ተዝምልከት ሎም ዘሃቦ መግለጽ ዝምልከተን ኤርትራ ነብሳን መከልኻል ክሰርሕ ከም ዝኾነት ከም ዝገለጸተን ቀዳም ሰር ሱዳን ምስ ፕሬዝዳንት ሳሳፎወርቅ ሎም ከም ዝተራኸበን ህወሓት መምሕዳር ብልጽግና ካብ ስምምዕ ፕሪቶሪያ ካሃደም ክስታት አማንጎ ህወሓትን ኤርትራን ዝምድናን ንውግእ መድለዋሎ ዝብል ያቀርባሎ ክብል ዘሃቦ መልስ ዝምልከተን ዶክተር ቴድሮስ አድሓኖም ለመከም ዝተሸለመን ሞሰቨንን ተዳእታ ዓዊቱ ቁጠባ ኡጋንዳ ኣብ አፍሪካ ቀዳማይ ክገብሮ ምዃኑ ምግላጹን ዝብሉን ካልእን ዝሕብር ዝርዝር ዜናታት ሒዝናልኩም ቀሪብና ኣለና ነቻነልና ሳብስክራይብ ብምግባር ክሳብ መወዳእታ ክትከታተሉና ብኽብሪ ንዕድመኩም يوري مسبن تدعت عويتو كتابا أوغندا أب أفريقيا قداماي كغبرو مخانو غليصو أبزمت الرزكاير بريزيدنتو مرچا أوغندا نتشعت غزي تدعت عويتو نهاغرو أوغندا أب أفريقيا بقطابا صبلل كتغبر مخانو بريزيدنت أوغندا يوري مسبن محبارو تغليصو ودي 81 شماغل بريزيدنت مسبن أب أوغندا سلطان كابز حزت هاغر تزاماده مرغغا مرآيان كتابا عبيت ممزغابا زحبر خوينو أبنو سوكف حمشت عمز زقبرون اي مرجع اقاتامه ناسا كم زي كونه يقن زقلاز أبشحن شعات 286 أب سلطان زمز ايورا مسافانا ناستات 3 شعات عامت أب سلطان كم صنحة بحجنا معوات تخولون زي العالم مخوانون 45 عامتات أب سلطان كصنح كم زخال نايتها قرص أبصاباتي قالسو عامتاو جملة مهرت أوغندا 66 بليون مخانو زنقرو صبصابات بريزيدنت موسيفاني أب سلطان متصنح حبز مصح 5 عامتات ناب 500 بليون كبلا مخان يقلص كم زلون يحبرو أب أفريقيا بزي كان نيجيريا GDP نايكالي زخونة هاجر 500 بليون بزيحو كم زي فلتوان نايكوت أب أفريقيا صبصابات وسيخوم ينصرو دكتور تيدروس أدحانوم كم استشلمت غليصو ناي ودبت عنا عالم دايركتور دكتور تيدروس أدحانوم نشلمات إليزابيث بي واينتيز كم زباقة تحبيرو أبستفلالي كفالات عالم نايزلو عقرقرم كويناتن تبقس أوزن أسا كم زنوبر استغلصة دكتور تيدروس أدحانوم نت أب 2015 زتبقسا شلمات كوسر كم زخالون منشتات يقلصو شلمات إليزابيث بسم نايتا نسالسان 6 عامتات ولنتا خوينا أب هوسبيتال زغلغلت وفيتي سسمي خوينو اتا سبيت أب غريونج هوسبيتال بزرئتو سب أونت تذكرت مخانا وني نجار أب غزي كبيد سب أو صقمن قلولاو نزر أي ناي سبات أبركتو بمغمغام شلمات كم زهب زنقرالو شلمات إليزابيث لوم عمتنت أب كبيد سب أو قرولو قازان بسنك إيبولا أب ديمقراطية ريبابليك كونغو زغات أمصقمن أب سودان زلو سب أو شجراتن عزوز تران استصوات إثيوبيا دكتور تيدروس أدحانوم شلمات كم زهابا وني يقلص الله قدام سر سودان مس بريزيدنت سياسافورق كم استراخبه تغليصو قدام سر سودان دكتور كمال ادريس ناب إرترا مئتاو منستر يمانه ገብረ መስቀል ኣብ ገጻ ትዊተር ሓቢሩሎ እቲ ንሚኒስተር ወጻኢ ጉዳይ ሞልሂድን ሳልማን ሚኒስተር ባህልን ሓበሬታን ቱሪዝምን ካሊድ ዓለ አልሳርን ዘጠቃለለ ወኪል ሱዳን ናብ ኣስመራ ድሕረ ምእታው ናይ ክልተ መዓልታት ክፍጽም ምዃኑ ምስ ፕሬዝዳንት ሳሳፎወርቅ ከም ዝተራኸበውን ጸብጻባት ይሕብሩ እቲ ናይ ላዕለዎት ሓለፍቲ መንግስቲ ሰራዊት ሱዳን وكيل نابس مرا أبز أتولو جزء منيسر وصا قد إرترا عثمان صالح دموق عقبابلا كم زجبر اللون كابس مرا استرخى بحبريتان يصير الله اتنا منيسرات وكيل أبوانا قد السودان ذات كورة ذات خكايد مخوانون أبكلتي أو شركة استمركز ركب كايد مخوانون سبس أباتي حبرو ኤርትራ ነብሳነ መከለኻል ከሰርሕ ምዃና ተገሊጹ ናይ ኢትዮጵያ መንግስቲ ኣብ ልዕሊ ኤርትራ ዘተኮረ ካልኣይ ክስ ናብ ሕብራት ሃገራት ከም ዝለኣኸን እቲ ዋና ጸሓፊ አንቶኒዮ ጉተሬስ ተዋሃበ ክስ ኣዘራረበ ኮይኑ ከም ዘሎ ዝሕበር ኮይኑ መንግስቲ ኤርትራ ብመንገዲ ሚኒስተር ዜና ከም ዝመለሰሉ ተገሊጹ ኣሎ ካብ ዝተፈላለዩ ወገናቱ መልሲ ከም ዝተዋሃቦ ዝግለጽ ናይ ኢትዮጵያ ክስ
ካብ ኤርትራ ዓብ ስጋኣት ከም ዘለዎ ዝሕብር ኮይኑ ኣብ መንጎ ክልቲኡ መንግስታት ብታሕቲ ንዝካየድ ዘሎ ሓደገኛ ምዕባለ ዘንጸባርቕ ክኸውን ከም ዝኽእል ተንተንቲ ፖለቲካ ዞባ ይገልጹ ከም ዘለው ይሕበር። ጨጉራፍስ በዓላ ሃሪማ በዓላ ተኣው ብዝብል መግለጺ ዝቐረበ ናይ ኤርትራ መልሲ ምምሕዳር ብልጽግና ኣንጻር ኤርትራ ከካይድ ዝጸንሐ ተሃዲድን ፕሮፓጋንዳ ረሲዑ ክስ ኣብ ልዕሊ ኤርትራ መቕራቡ ዘደንጹ ምዃኑ ምግላጹ እውን ሓቢሩሎ። ኣፍ ደገ ባሕሪ እንተስ ብፍቶስ እንተ ብሓይሊ ክብል ከም ዘይጸንሐ ተገልቢጡ ኤርትራ ትመርሖ ሓይሊ ካሃርመኒ ይደለሎ ክብል ምግላጹ ካብ ፖለቲካዊ ጸወታ ወጻእ ካልእ ክኸውን ከም ዘይክእል ዝሕበር እቲ ናይ ኤርትራ መግለጺ ሕጂ እውን ዓዱ ዋዕሉ ክብል መልሲ ምሃቡ ይግለጸሎ። ሕወሓት ምምሕዳር ብልጽግና ካብ ስምምዕ ፕሪቶርያ ካሃድም ክስታት የቐርብ ከም ዘሎ ሓቢሩ። ኣብ ኢትዮጵያ ስልጣን ሒዙ ዘሎ ናይ ብልጽግና ሓይለ ኣብ ልዕሊ ኤርትራን ትግራይን ዘካይዶ ዘሎ ሓበራዊ ክሲ ካብቲ ዝኸተሞ ናይ ፕሪቶርያ ስምምዕ ንምህዳም ምዃኑ ኣብ ክልል ትግራይ ዘሎ ናይ ሕወሓት ውድብ ገሊጹ። ካብ ናይ ኢትዮጵያ ወግዓዊ ሰልፍታት ሊስታ ከም ዘልገሰ ዝንገር ውድብ ሕወሓት ኣብ ትግራይ ዛጊድ ጸላዊ ውድብ ኮይኑ ይቕጽል ከም ዘሎን ምስ ፌደራል መንግስቲ ኢትዮጵያ ሓርፋፍ ርክብ ከም ዘለዎ ዝግለጽ ኮይኑ ኣካል ፖለቲካ ኢትዮጵያ ተቆጺሩ ክንዲ ክጥቀስ ከም ጸላእ ምቕራቡ ኣተሓሳሳቢ ምዃኑ ኣብ ዘውፅኦ መግለጺ ኣስፊሩሎ። ናይ ፌደራል መንግስቲ ኢትዮጵያ መግለጽታት ክስታትን ንኩናት ዝደፍእ ምዃኑ ዝገለጸ መግለጺ ሕወሓት እቲ መግለጽታትን ክስታትን ኣብ ዞባ ኩናት ንምብራዕን ጸጥታ ኣልቦ ሃዋህው ንምፍጣር ዝጉስጉስ ምዃኑ ብምምልካት ክኹነን ከም ዝግባእ ኣዘኻኺሩ። ንጥፉን ቅኑዕን ዝርብ ብምግባር ንናይ ፕሪቶርያ ስምምዕ ብምፍጻም በቲ ስምምዕ ምቕያድ ጥራይ ሰላም ከሰፍን ከም ዝኽእል ዝሓበረ እቲ መግለጺ ካብቲ ኣብ መንጎ ክልቲኡ ወገናት ዝተኣተወ ስምምዕ መሓዲካ ምኽንያታት ምድርዳር ኣሉታዊ ውፅኢት ጥራይ ከም ዘምጽእ ገሊጹሎ። ሕወሓት ኣብ ሎም ዘውፅኦ መግለጺ ሚኒስትር ወፃኢ ጉዳይ ኢትዮጵያ ሕወሓት ምስ ኤርትራ ሸሪኹ ንኩናት ይደለሎ ዝብል ክስ መሰረት ኣልቦ ዝበለ ኮይኑ እዚ ጽሑፍ ከዓ ናብ ዋና ጸሓፊ ሕብራት ሃገራት ከም ዝለኣኸ ሕወሓት ገሊጹሎ። ሕወሓት ናብ ዋና ጸሓፊ ውድብ ሕብራት ሃገራት አንቶኒዮ ጉተሬስ ኣብ ዝለኣኾ ደብዳቤ ነቲ ክስ ግልጽ መልሲ ንምሃብን ከምኡ እውን ንምሉእ ተግባራዊ ውዕሊ ፕሪቶርያ ዝጽውዕ መልእኽቲ ከም ዝኾነ ገሊጹሎ። ቀዳም ሽር ኢትዮጵያ አብይ አሕመድ ናብ ኬንያ ናይሮቢ ኣምሪሑ ሎሚ ኣብ ኣኼባ ከም ተሳተፈ ተገሊጹ። ኣብ ዲጂታል ክህሎት ንምዕባይ ኣገዳሲ መሰረተ ልምዓት ንምህናጽ ጽቡቕ ስጉምታት ከይድና ኣለና ክብል ሎሚ ቀዳም ሽር ኢትዮጵያ አብይ አሕመድ ተዛሪቡሎ። መበል 24 ጉባኤ ኮሚሳ ዲጂታላይዜሽን ልምዓት ዞባዊ ሰንሰለት ምጉልባት ብምጥቃም ንዘላቐ ንኹሉ ዝሓቁፍ ዕቤት ብዝብል መሪ ሓሳብ ኣብ ናይሮቢ ኬንያ ይካየድ ኣሎ። እቲ ቀዳም ሽር ኣብቲ ጉባኤ ኣብ ዝስማዖ መደረ ዲጂታል ትራንስፎርሜሽን ለውጢ ኢኮኖሚ ታሪክ ኣፍሪቃ ንምቕያር ፍሉይ ዕድል ከም ዘቕርብ ይግባአና ኣሎ ኢሉ ከም ኣህጉራዊ ጻዕርታት ሃገራት ንምውሃድ ዞባዊ ውህደት ምትእስሳር ንምቅልጣፍ ክእለትን መሰረትን ኣለና ኢሉ። ቀዳም ሽር ኢትዮጵያ አብይ አሕመድ ኣብ መደረኡ ሃገሩ ምስ ጎረቤት ሃገራት ተሓባቢራ ክሰርሕ ድልውቲ ከም ዘላ ዝገለጸ ኮይኑ ኣብዚ መበል 24 ዋዕላ ኮሚሳ ሃገራት ካብ ውድድር ንላዕሊ ኣብ ምትሕብባርን ሓባራዊ ልምዓትን ዝተመስረተ ክብርታት ዘማዕበለሉ ቦታ ይክብል ከዓ ኣማኻሪ ቀዳም ሽር ኢትዮጵያ አብይ አሕመድ ኣብ ጉዳያት ምብራቕ ኣፍሪካ አቶ ጌታቸው ረዳ ተዛሪቡሎ። አቶ ጌታቸው ረዳ አብይ አሕመድ ሎሚ ኣብ ኬንያ ንዘካየደ ኣኼባ ኣመልኪቱ ኣብ ዝሃቦ መግለጺ ሃገራት ኣብ ውድድር ዘይኮነ ኣብ ምትሕብባርን ሓባራዊ ምዕባለን ዝተመስረተ ክብርታት ዘማዕበለሉ ቦታ ኢሉ። ኣብዚ ሕጂ እዋን ዘሎ ዲጂታላዊ ስርዓት ሃገራት ሰንሰለት እሴት ብምምሕያሽ ብኸመይ ክጥቀማሉ ከም ዝኽእላ ዘርአ ተመክሮታት ዝለዋወጡሉ መድረኽ ኢሉ። ኮሜሳ ነዊሕ እዋን ጸንሐ ኣብ መንጎ ሃገራት ኣፍሪቃ ከምስረ ዝግብኦ ንግዳዊ ዝምድናታት ኣብ ምትግባር ነዊሕ መንገዲ ከም ዝተጓዓዘውን ዝገለጸ ኮይኑ አቶ ጌታቸው ረዳ ኣብዚ ጉዳይ ጎረቤት ሃገራት ተሓባቢሮም ክሰርሑ ጸዊዑ። እንደዚህ አይነት መድረኮች ከምንም ነገር በላይ ሀገራት የእቃዎችና የአገልግሎቶች ዝውውር የተሻለ የሚያደርጉበት ነፃ የንግድ ቀጣና የሚፈጥሩበት ብቻ ሳይሆን አንዱ ካንዱ እየተማረ የሸቀጦች ዝውውር ብቻ ሳይሆን አልቲሜትሊ የሰዎች ዝውውርም ነፃ ሆኖ የአንዱ ሀገር እድገት የሌላውም ሀገር እድገት የሚሆንበት ከፉክክር ይልቅ በመተጋገዝ ላይ የተመሰረተ በትስስር ላይ የተመሰረተ አብሮ የማደግ እሴትም የሚዳብርበት አንድ አጋጣሚ ነው። አንድ ተቋም ነው። ግን ይሄ ተቋም ለአራተኛ ጊዜ ባደረገው ሰሚት ካነሳቸው መሰረታዊ ጉዳዮች መካከል አሁን በአሁን ሰዓት ያለው
የዲጂታል ስርዓት የእሴት ሰንሰለትን የተሻለ ደረጃ ላይ በማድረስ በኩል ሀገራት በዚህ ረገድ ተጠቃሚ የሚሆኑበትን ሁኔታ ለማሳየት የሚያስችሉ ልምዶችም የሚለዋወጡበት ከምንም ነገር በላይ ግን ከተቋቋመ ረጅም ጊዜ ሆነው ተቋም ነው። አፍሪካ ሀገራት መካከል ሊፈጠር የሚገባውን የንግድ ትስስር ቀጠናዊ ትስስር ተግባራዊ ከማድረግ አንፃር ብዙ ርቀት የሄደ ተቋም ነው። እንደተባለው ነው ሰዎች እቃዎቻቸውና አገልግሎቶቻቸውን በነፃ ማዛወር በቻሉ ቁጥር የሰዎች ዝውውርም የዛኑ ያክል ነፃ ሆኖ በተፈጠረ ቁጥር በመሃል ሊኖር የሚችለው ግጭት እየቀረ ከመፎካከር ይልቅ በመተባበር ላይ የተመሰረተ ግንኙነት የሚዳብርበትን ሁኔታ ይፈጥራል። ስለዚህ ከዛ አንፃር አይ ቲንክ ትልቅ ጠቀሜታ ያለው መድረክ ነው የሚል እምነት አለኝ።